ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እኳ ሓገሰክኻ። እንታይ? ዋ፣ ህዝባዊ ሰራዊትና ታሪክ ክሰርሕ ኢልና ልክሲ ናይ ህዝባዊ ሰራዊት ዜና ደይ ሰደድክለይ ብቐዳማይ? እወ፣ ብቐዳማይ እዋይ ተሓጒሰ እንዴ፣ ሕጉስ እንዴ፣ እዋ ተሓጒሰ እንዴ። ሽዑ ንኩልኹም ርኽብ ምስ ዘበልክዋ ናብ ኩሉ እየ ሰዲደ። ዘኪረኪ ብጣዕሚ ማለት ንህዝባዊ ሰራዊትና ኢኺ ትብሊ፣ እቲ ሰራዊትና ሰይሕፍረናኒ ኢኺ ትብሊ እሞኒ እዛ ኩሉ ዜና ግዜ ጽቡቕ ናይ ብሓቂ። ተስፋ ዶ ሂባትኪ? እዋ፣ ሞራል ጥራይ ዲኸ? ናይ ብሓቂ ሕጉስ እንዴ ኢለ። ክገብር ኢኻ። ዋይ፣ ብእውነት ሓቂ እየ። ብዘረባ ትመጽእ ሃገር ደላ እያ። ኣብኣ ደም ክኸፍሉልና እዮም። ኩሉ ግዜ ከምኡ እየ ዝብሎም። ደም ከፊሎም፣ ረሃጾም፣ ብፈቐዶም ቤት ማእሰርቲ ተኣሲሩ ዘሎ ንሱ እዩ ታሽም ዝገብር ነው። ይኸፍል ከ ኣሎ እኮ፣ ደይከፈለ ኣይኮነን። ይኸፍል ኣሎ፣ እሰር ኣሎ፣ ቅጥቀጥ ኣሎ። ኩሉ ግዜ ህዝባዊ ሰራዊትና መድሓን ሃገርና፣ መድሕን ህዝብና፣ መድሕንና ስለ ዝኾነ፣ ኣካል ነብስና፣ ኣካል ፍርቂ ጎንና ከዓ ስለ ዝኾነ፣ ኩሉ ግዜ ክገብር ምዃኑ፣ ሓንቲ መዓልቲ እውን ተጠራጢረ ይፈልጥን እየ። ክገብር እዩ ከዓ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ እዛ ክትሰምዑ ዝጸናሕኩም ጋዜጠኛ ኣኽበረት ስዩም ብዱብቲ እያ ትፍለጥ። ኣኽበረት የቐኒየለይ። ለንቅነ ሞራል ጌርክ ቀኒ ክለኽ እዚ ናይ ህዝባዊ ሰራዊትና ዝብል ዜና ዝሰደድክለይ እንታይ ተሰሚዕኩሞ? በቲ ውዑይ ዜና ሓቂ ድዩ ሓቂ ድዩ ከመይ እዩ ዘይኮነስ? ኩሉ ግዜ ህዝባዊ ሰራዊትና መድሓን ሃገርና፣ መድሕን ህዝብና፣ መድሕንና ስለ ዝኾነ፣ ኣካል ነብስና፣ ኣካል ፍርቂ ጎንና ከዓ ስለ ዝኾነ፣ ኩሉ ግዜ ክገብር ምዃኑ፣ ሓንቲ መዓልቲ እውን ተጠራጢረ ይፈልጥን እየ። ክገብር እዩ ከዓ። ስለምንታይ? ንሱሲ መቐጸልታና እዩ። ደቅና፣ ደቂ ደቅና፣ ኣሕዋትና፣ እዮም ዘለዉ ናብኡ። ሕጂስ ነዚኣ ኤርትራ እዚኣ ኢሉስ ዋላ ሓደ ሰብ ኣይሰርሐን፣ ዋላ ሓደ ሰብ ኣይተገደለን። ነዛ ኤርትራ ንሪኣ ዘለና ከምጽእ ኢሉ ዝኾነ ሰብ ኣይሓስባን እዩ። ከምኡ ስለ ዝኾነ ከዓኒ መዓልቲ ነዊሕ ይሰርሕ ከ ኣሎ። ከምዚ ዓቕልና ጽቢብና፣ እቲ ስቓይ፣ ስደት፣ ኩሉ መሪርዎ እንተዘይኮይኑ ህዝቢ ኤርትራ ኣብ ውሽጢ ኤርትራ ይስራሕ ኣሎ። ኣብ ደገ ዘሎ እውን ይበል ይብል ኣሎ። እቲ ጸገም ኮይኑ ዘሎ ሕጂ ስለ ዝነውሕ ኣብቲ ምንምሑ ቀጨውጨው ይብለካ እንተዘይኮይኑ እምበር ይግበር እኮ ኣሎ፣ ሰርሕ እኮ ኣሎ። ቅድሚ ቁሩብ ዓመታት ዝነበረን ሕጂ ዘሎን በበይኑ እዩ እቲ መድረኽ እውን። ሎሚ ዓደምኩኹ ምኽንያት ጋዜጠኛ ኣኽበረት ብዙሕ ግዜ ኣብ ብዛዕባ እዚ ሰራዊት ናይ ኤርትራ ተዳኺሙ እዩ፣ ሰራዊት ናይ ኤርትራ ንኢሳያስ ዝሕሉ ጥራይ እዩ ደሎ፣ ሃገር ከድሕን ኣይክእልን እዩ ንዝብል ኣትሪርክ ክትቃወምዮ ኣንጻሩ ክትጉስጉስ እየ ዝሰምዓኪ። ሕጂ ምዛ ናይ ለንቅነ ዜና ከዓ ካልእ ነዚ ስኽ ትብልዮ ዘራጉድ ስለ ዝኾነ እየ ጸዊዐኪ። ብሓፈሽኡ እቲ ተጋራጫዊ ሓበሬታ እውን ኣሎ። ብዙሕ ግዜ ድገርመካ በቲ ሓደ ወገን እቲ ሓይልታት ምክልኻል ኤርትራ ሃገር ከድሕን ይሕተት፣ በቲ ሓደ ወገን ኣገልጋሊ ናይ ኢሳያስ እዩ ተባሂሉ ክጽረፍን ክዋረድን ክናኣስን ትሪኦ። መጀመርያ እቲ ልክዕ ኣብ ኤርትራ ኣሎ ንብሎ ሰራዊት እስኺ ብኸመይ ትገልጽዮ? ብዙሓት እንዲና ተሰዲድና፣ እቲ ብዝሒ መኽኔታ ክርከቦ ኣይኮነን። ዘንበብ ብዙሕ ሰብ ተሰዲዱ እዩ፣ ስደት ኣሎ። ልክዕ ግን ተሰዲዱ ኣሎ ማለት ሲ ኤርትራ ብዘይ ሰብ ተሪፋ ኣላ ማለት ኣይኮነን። እቲ ህዝቢ ኤርትራ ኣብ ኤርትራ እዩ ዘሎ። ህዝቢ ኮነ እቲ ሰራዊት ኮነ፣ እቲ ሰራዊት ኤርትራ ሲ ሙሉእ ኣሎ፣ ሙሉእ ምስ ሙሉእ ዕጥቁ ኣሎ፣ ሰራዊት ክገብር ዝኽእል ኣሎ። ከምቲ ዝበልክዮ ግን ስለ ዝነውሕ ዘሎ፣ ምናልባት እቲ ግዜ ስለ ዝወስድ ዘሎ፣ በብእዋኑ ሓላዊ ኢሳያስ እዩ ገለ ኣሎ ኣብቲ ሰራዊት ብጣዕሚ ውሑዳት እዮም እቶም ጥዒምዎም ሕጂ ኢሳያስ ክነብረሎም፣ ኢሳያስ እንተዘየለ ምስኡ እታ ህይወቶም ተኣሳሲራ ትኸይድ፣ ዘባዕለጎም ብኮራፕሽን ገለ ሂቡ ኩሉ ንዓኣቶም ዝጠቅም ደቆም ደገ ሰዲዶም ዘምህሩ፣ ደገ ዝዛወሩ፣ ገዛውቲ ዘለዎም፣ ከም ድላዮም ጻዕዳን ጸሊምን ዝበልዑ፣ ገንዘቦም ኣብ ደገ ወሲዶም ዘዋፍሩ፣ እታ ሃገር ከማን ኣህዲሞም እዮም መንበሪ ስለ ዘይብሎም፣ ክነብርዎ ስለ ዘይክእሉ፣ እቲ ንብረት፣ እቲ ሃብቲ ናይቲ ሃገር ተሰሪቖም ዝወስዱ ውሑዳት ኣለዉ፣ በቲ ሃብቲ ናይቲ ህዝቢ ዝናበሩ። እዚኣቶም ሕጂ ውሑዳት እዮም። እቲ ዝበዝሕ ህዝቢ ኤርትራ፣ እቲ ሰራዊት ንባዕሉ፣ እቲ ሰራዊት ሲ እንታይ ረኺቡ? ካብ ስድርኡ ተመንጢሉ ወፂኡ፣ ንኣገልግሎት ኢሉ ምስ ወፀ፣ ካብ ቀዳማይ ዙርያ ኣትሒዙ ኣብኡ ከርተት ዝብል ዘሎ እዩ። ሕጂ እዚ ሰራዊት፣ እቲ ዝበዝሕ ሰራዊት ሲ ነዚ ዘሎ ስርዓት ደጊፍዎ ክትብሎ ኣይትኽእልን ኢኻ። ንሱ እቲ ቀዳማይ ብዱል እቲ ሰራዊት እዩ። እቲ ሰራዊት ስለ ዝተበደለ፣ ዝበዝሐ ስለ ዝተበደለ ድማ እቲ ለውጢ ባዕሉ ከምፆ እዩ። ክመጽእ እዩ። እቲ ውሑድ ኣብ ላዕሊ ዘሎ ንሪኦ ዘለና ንሱ ምናልባት ንሱ ንኢሳያስ ሕልዎ ኸውን። እቲ ዝበዝሕ ግን ካብ ንሕና፣ ካብ ኣነ ዝተወጻዕክዎ፣ ካብ ገለ ካብዚ ደገ ዘሎ ሲ እቲ ውሽጢ ዘሎ ዝመረረ ህይወት ተሕልፍ ስለ ዘሎ ንሱ እዩ ደቁ ከይኣሊ፣ ስድራ ቤቱ ከይኣሊ፣ ሓዳሩ ከይገብር፣ ከይመሃር፣ ንእስነቱ ከርተት ኢሉ ዘሕልፎ ዘሎ ንሱ እዩ። ንእስነትካ ከምዚኣ ጌርካ ክትድርብያ ከዓ ተቐቢልዎ ከይድ ሓላው ኢሳያስ እዩ ደጋፊ እዩ ክንብል ኣይንኽእልን ኢና። እዚ ሰራዊት እዚ ከዓ ለውጢ ከምጽእ እዩ። ብሓቂ ንሕና ኣነ ሙሉእ እምነት ኣለኒ። እዚ ሰራዊትና ጽባሕ ንኮ ንሱ እዩ እቲ ለውጢ ዘምጸልና። እዚ ደገ ዘሎ ከዓ ብፍላይ እዚ መወዳእታ ዝወፅእ ዘሎ መንእሰይ ሲ ኩሉ ኣባል እቲ ሰራዊት ዝነበረ እዩ። ሕጂ ዓርኩ፣ ሓዉ፣ ደቀይ፣ ደቂ ደቅኺ፣ ደቂ ኩላትና ነው። መን እዩ ዘሎ ግዲ ኣብ ሰራዊት ሲ መን እዩ? እቲ ሰራዊት እኮ ኣካልና እዩ እኮ ዘሎ ኣብኡ። ፍርቂ ጎንና እኮ እዩ። እዚ ኩሉ ገዲፍናዮም ዝመፀና እኮ እቶም ፍርቆም ኣብኡ ዘለዉ እዮም። እንተዝጥዕሞም እቲ ዝወፀ እግረይ ሃበኒ ኢሉ ዝወፀ ወፂ ኣሎ። እቲ ነኺሱ ከዓ ለውጢ ከምፅእ ኣብ ዓዱ ዝደሊ ከዓ ኣሎ። ይመፅእ ከዓ ኣሎ። ቃልሲ ከዓ ይግበር ኣሎ። በብእዋኑ ንሰምዖ ኣለና። በብእዋኑ ይእሰሩ ኣለዉ። 360 ዝኾና ማእሰርቲ ኣለዋ ክበሃል ከሎ ኣብ ኤርትራ ሲ መን ድዩ ተኣሲሩለን ዘሎ? ዝበዝሕ እኮ ኣካል እቲ ሰራዊት እዩ ተኣሲሩ ዘሎ። ባዕላቶም ይነግሩ እዮም እኮ እዚኦም ዝወፁ ሕጂ ኣገልግሎት ዝነበሩ ሰራዊት ዝነበሩ ዝወፁ ዘለዉ እቶም ፍርቆም ብፆቶም ኣበይ ድዮም ገዲፎም መውፅኦም? ስለ ዝተቃወመ እንድዮም። ሕራይ ስለ ዝበለ ድዩ ዳ ዝእሰር? ክንዲ እዚ ቤት ማእሰርቲ ዝገብር ዳ ሕራይ ስለ ዝበለ እቲ ህዝቢ ድዩ? ኣይኮነን። ይቃወም ስለ ዘሎ እዩ። ይቃወም ስለ ዘሎ ገብር እዩ። በብእዋኑ ካ ንሪኦ ኣለና። ወዲ ዓሊ ርኢና። እሱ ሕጂ ካብ ውሽጢ ኤርትራ ካብ ሰራዊት ዝተበገሰ እዩ። ኣበይ ሓጂ ርኢና። ካብ ውሽጢ ህዝቢ ኤርትራ ዝተበገሰ እዩ። ብርሃነ ብርሀ ርኢና። ኣብ ውሽጢ ኣብ ደገ ክወፅእ ክእል ነይሩ። ንኣብነት እሱ ሕጂ ነብሱ ከውፅእ ክእል ነይሩ። ኣይወፀን ግን ክምህረና ከርእየና ኢሉ ክንውፈ ከም ዘለና ኣብነት ክኸውን ባዕሉ ንነብሱ ተወፊዩ። በር ንሱስ ዕድላት ነይርዎ ከማን ኣብ ደገ ኮይኑ ከም ኩላህና ወፂና ዘለና ከምኡ ወፂኡ ኣብዚ ኮይኑ መደረ ከም ሰቡ። ግን እቲ ኣብ ዓድኻ ብዓድኻ ብውሽጢ ሃገርካ ብህዝብኻ ስለ ዝመፅእ እቲ ለውጢ ከርእየና ከዓ ዝጌርና። ስለዚ ሕጂ ሲ ኣነ ሙሉእ እምነት ኣብ ህዝቢ ኤርትራን ኣብ ሰራዊት ኤርትራን ኣብ ህዝባዊ ሰራዊትናን ስለ ዘለኒ ኣካልና ምሳና ዝነበሩ ስለ ዝኾኑ ከማን ሲ ጥርጥር ዝበሃል የብለይን። ይነውሕ ጥራይ ኣሎ እቲ መዓልቲ። ከነሕፅሮ ከዓ እዚ ብደገ ዘሎ ከም ኩሉ ግዜ ንብሎ ተጠርኒፍና ሓደ ኮይንና ንዕኡ ደገፍ ተንኾኖ፣ ንዕኡ ሓቦ ተንኾኖ፣ ንዕኡ ኣለናልካ ተንብሎ ፅቡቅ ነይሩ። ጓል መንገዲ እንዳሓዝና ካብ ኮለል ንብል ሓንቲ እታ ቀንዕቲ መንገዲ ማለት ኣብ ህዝብና ከዓ ክንኣምን ኣለና። እሳ እያ ልዕሊ ኩሉ ዝብል ኣብ ህዝብናን ኣብ ሰራዊትናን ኣሚንና ክንሰርሕ ክንክእል ኣለና። እዚኣ ኩሉ ግዜ ትብል ኔላ ከማን በትን በትን ንሰምዕ ከ ኣለና። ጥዑም ወረታት ካብ ዓዲ ይመፅእ ኣሎ። ሓደ ካብቲ ዝዓደምኩኹ ምኽንያት ምስ ሰራዊት ኤርትራ ብወረ ጥራይ ከም ዘይትፈልጥዮ ክነግረልክ ደሊ እየ። ጋዜጠኛ ቴሌቭዥን ኤርትራ ኣብ ዝነበርኩሉ እዋን ብፍላይ ኣብዚ ኩናት ኣብ ዝነበረሉ እዋን ኣብ ዝኾነ እናተመንጠልክ ትኸዲ ነርኪ። ኣብቲ ግንባር ብኣካል እውን ጋዜጠኛ ቴሌቭዥን ኤርትራ ኮይንኪ እታ ንኩልና ትኸብደና ነበረት ትራይፖድ ተሰኪምኪ እታ ከባድ ሓፍ ዘይትብል ኮለል ኢልኪ ክብቲ ግንባራት ነቲ ሰራዊት ብኣካል ርኢኽዮ። ሞራሉ፣ ሓቡኡ፣ ተወፋይነቱ ብዙሕ ግዜ መስኪርኩሉ ኢኺ። ስለዚ ነቲ ህዝባዊ ሰራዊት ከምዚ ብወረ ትፈልጥዮን ስኢልኪ ብዛዕባኡ ፅቡቅ ክትዛረቢ ደሊኺ ከም ደይኮንክን ፈልጥ እየ። ብዛዕባ ሰራዊት ኤርትራስ ክትውድስዮ ደሊኽን ስኢልኪ ፅቡቅ ክትዛረቢ ደሊኺ ከም ደይኮንክን እቲ ቀደም ትፈልጥዮ ጅግንነት ክድገም እዩ ድብል እምነት እዩ ዘለኪ። ካብኡ ከም ትብገሲ ብዙሕ ግዜ ይርዳእኒ እዩ። ክንደይ ግዜ ንገዛኺ ተመሊስኪ ክትምስሕ ኢልኪ ወፊርኪ ብድወፈርክዮ ናብ ግንባራት ትኸዲ ከም ዝነበርኪ ከመስክረልኪ ደሊ እየ። እስኺ ጥራይ ኢኺ ጓል ኣብቲ ኩናት ተሳተፍኪ ጋዜጠኛ። እዚ እውን እቲ ነቶም ዘይፈልጡኺ ክንነግረልኪ ንደሊ ኢና። ኩናት ከሎ እቲ ሰራዊት ርኢኽዮ ኢኺ። ስለምንታይ ኩሉ ግዜ ብዛዕባ ህዝባዊ ሰራዊት ብጣዕሚ ፖዚቲቭ ዝኾነ ርእይቶ ኣለኪ? እዚ ተመክሮ ዝኸውን ከም ድኽእል ብጀካ እቲ ናይ ገድሊ እዚ ተመክሮ ናይ ድሕሪ ናጽነት ወይ ኣብዚ ዳሕራይ ኩናት ምስ ኢትዮጵያ ዝነበረ ዝረኣኽዮ ብኣካል ዝተዓዘብክዮ ክኸውን ይኽእል እንድዩ? ሕጂ ግን እቲ ገምጋም ልክዕ ድዩ? ሕጂ እቲ ከምቲ ክትገደፍክዮ ድዩ ዘሎ እቲ ሰራዊት? እንታይ ኣለካ ሓበሬታ? ጅግንነት ናይ ህዝቢ ኤርትራ ኩሉ ግዜ ኣብ ቦትኡ እዩ ዘሎ። ንሕና ኣብ ህዝባዊ ግንባር ዋላ ኣብ ጀብሃ ዝነበረ ጅግንነት ብዙሕ እንዲና ርኢናን ሰሚዕናን። ድሕሪኡ ብደቅና ክድገም ከዓ ኣነ ብዓይነይ ካብቶም ዝረኣኹ እየ። እዚኦም መንእሰያት ዝከረኒ ሽዑ ወያነ ጃንትራ ገለ እዮም ዝብልዎም ነይሮም። ጆንትራ ከዓ መፂኦም ምስ ጆንትራ ገለ ኣሪኦሞም፣ ሪኦም እዮም ግን መኪቶም ሪኦም ተሰዊኦም ብዘይ ኣነ ሲ ሪኦም ነይረ ንኣሽቱ ህፃውንቲ ቆልዑት ነቲ ኩናት ሲ ታሽሙ ከምዚ ተቃባቢሎም ምሻለኪ ብጅግንነት ከምቲ ቅድም ዝነበረ እቲ ናይ ቀደም ጅግንነት እየ ርየ ሽዑ ክብሉ ከለዉ ምናልባት ከምቲ ዝረኣኽዮ እቲ ኩናት ከምቲ ምድፋእን ገለገለን ነይርዎ። ንሱ ከዓ ኣብቲ መሪሕነት ዝነበረ ፀገም እዩ። ኣብቲ ጅግንነት ኣብቲ መሬት ግን እቲ ጅግንነት ኣብ ቦትኡ እዩ ነይሩ። ኣነ ምስኦም ውዒለ ሓዲረ፣ ኣነ ምስኦም እየ ነይረ። ይሪኦ ነይረ። ሕጂ እቲ ናይ መሬት እንድያ ትውረር ዘላ። መሬት ተወሪራ እንተተባሂላ ሲ ኩሉ ኤርትራዊ፣ ሰብኣይ፣ ሰበይቲ፣ መንእሰይ ኩሉ እንዲ ዝወፅእ። ከምኡ ስለ ዝኾነ ከዓኒ ብንሕ ስኒ ነኺሶም ኩሉ ነገር ዋላ ምስቲ ዝነበረ ጎደሎታት ዋላ እቲ ንኩሉ መኪቶም ኣነ ተዋጊኦም ከዋግኡ ርኤ ክስውኡ ብጅግንነት። ንዓይ ከማን ስዑ ዝዝከረኒ ሓደ ወዲ ነይሩ፣ ኩሉ ግዜ ዝዝክሮ ሲ ከቢድ ብረት ነቕነቕ ኣቢለ ነቲ መንደቕ፣ ነቲ ኣብኣ ዝነበረ ታባ ነቕኒቕዎ፣ ነቲ በርቲዑ ተሳሽሙ ዱዕባ ኣነ ከይህረሞም ሲ ንዕ በዚኣ ተኸወሊ ገለ ንሳቶም ወፂኦም ከም ኣንታ ንዓስኻ ገለ ንዕ በዚኣ ንዓይ ሲ ክኽውሉኒ ክንደይ ግዜ እዮም ዝፍትኑ ነይሮም ኣነ ከይህረሞም። ሕጂ እቲ ጅግንነት ንኣሽቱ እዮም እዞም ዝብለክ ዘለኹ ኣገልግሎት ዝነበሩ ሽዑ ንኣሽቱ እዮም። ሕጂ እቲ ጅግንነት ርኢና ኢና። እዚ ኣብ ሰራዊት እየ ዝብለክ ዘለኹ። ካብ የማን ፀጋም ተፃፊዖም ከይደቀሱ ምስ ብጡም ከብዶም ላዕልን ታሕትን ኢሎም መኪቶምላ እዮም ንኤርትራ፣ ተሰዊኦምላ ሜቶምላ እዮም እዚኦም ዳሕሮት እዞም ዶብ ዘውሓሱ ኸማን ግደሽ ናይ ገድሊ። ሕጂ ኣብ ውሽጢ ህዝቢ ኤርትራ ኸ ኣብቲ ህዝቢ ኸ እቲ ህዝቢ መሬት ተወሪራ ኣላ ምስ በሎ ኣብ ውሽጥን ኣብ ወፃእን ከመይ ኢሉ እቲ ህዝቢ ተገምጢሉ? እቲ ሲቪል እየ ኸማን ዝብለኪ መንእሰያት ተምሃሮ ዩኒቨርሲቲ ኣነ ይምለስ ስለ ዝነበርኩ ሪፖርት ክገብር ሪኦ ነይረ። ግልብጥ ኢሎም ኩሎም ተምሃሮታ ተምሃሮ ክንከይድ ኢና ኢሎም እዮም ወፂኦም። ምትሓዝ እዩ ተሳኢንዎ ሰብ ኣዴታት ኣንስቲ ርኢኸየን ኢኺ ኩላተን ኣብ እስካብ ሕጂ ብታሪክ ተሰኒዱ ይረአ እዩ ሰብ ዘላቶ እኽላ ብእኽላ ሰንኪታ ድያ ጣሽሙ ኣቢላ ድያ እንጣጢዓ ጌራ ድያ ማይ ጌራ ድያ ነዚ ኩሉ ሰራዊት ብየማን ፀጋም ዝሰግር ዝነበረ ከዓ ብኩሉ ከዓ ምሽቲ ህዝቢ እዩ በዓሉ መኪትዎ ኖ። እቲ ህዝቢ ሲ ንመሬትና ኢሉ ሰብኣይ ሰበይቲ ኩሉ ሰላማዊ ሰልፊ እንዳገበረ ድዩ ሆ እንዳበለ ድዩ ኣብ ዝኾነ ኣብ ዝኸድክዮ ከባቢ በቲ ርሑቕ ኣብቲ ከባቢ ግንባር ዝነበረ ኸ እዞም ኩለን ኣብቲ ከባቢ ዝነበረ ዓድታት መፅአን ከዓ ዋላ ተን ኣንስትዮ ዝብለክ ውግኣት ኣብ ምእላይ ናይ ደም እቲ ክዳውንቶም ኣብ ምሕፃብ ኣብቲ ሕክምና ከኣሊኦም ኩለን ዘላ ኣላ ዝተባህለት ህይወት ሲ ትሰርሕ ትኽእል እያ ዝተባህለት ሲ ኩላ ኣብታ ግንባር ነታ መሬት ከምኣ ገይሩ እዩ ድሒኑ። መሬት ከዓ መሬት እዩ። ሕጂ ድማ ንሱ ኢና ንብል። ሕጂ ከምዚ ኣኽበረት ኣብኣ ግን እቲ ንፀላኢ እንተመፂእዎ ህዝቢ ኤርትራ ከምዚ ትብልዮ ዘለኺ እዩ። ኣብ ውሽጢ ግን ቅድሚ ሕጂ እውን ኣይተፈተነን። ሕጂ እኮ ናይ ውሽጢ ፀላኢ እዩ እቲ ዝዓበየ ፀገም ኮይኑ ዘሎ። ዘይተፀበዮ ፀላኢ እዩ ኣጋጢምዎ ዘሎ ህዝቢ ኤርትራ። ሕጂ ኣብዚ እዩ እቲ ርእይቶ ተቐይሩ ዘሎ። ሕጂ ናይ ውሽጢ ፀላኢ ኣጋጢምዎ ግን ህዝቢ ኤርትራ ብመጠንቲ መሬትካ ተወሪሩ ክበሃል ብመጠንቲ ኣንጻር ፀላኢ ዘርእዮ ትብዓትን ተወፋይነትን የብሉን፣ ስምረት እውን የብሉን፣ ናይ ሓባር ርእይቶ እውን የብሉን። ብኡ ለውጢ ከምፅእ ዘይከኣለ እዩ ዝበሃል ዘሎ። እዚ ንብሎ ዘለና ህዝባዊ ሰራዊትን ህዝብን ንኤርትራ ንምድሓን ከ ሕጂ ብኡ መገዲ ከምቲ ምስ ኣንጻር ናይ ባዕዲ ወራር መፂና ኢሉ ዝገበሮ ክምክት ይኽእል ድዩ? እቲ በበይኒ እዩ እቲ ተሓሕዛ፣ እቲ ጉዳያት እውን በበይኒ እዩ ዝሪኦ። ልክዕ እንታይ እዩ መስለኪ፣ ህዝቢ ኤርትራ ሲ ነቲ ግንባር ምስ ኣተወ፣ ነቲ ህዝባዊ ግንባር ናጽነት ሒዙ ምስ ኣተወ፣ ምስ ኩሉ ጉድለታት ዋላ ሽዑ ምስ ኣተና ኣብቲ ምምሕዳር እውን ፀገም ኣጋጥሞ ነይሩ፣ ገለ ኣጋጥሞ ነይሩ። ናህና መንግስቲ ኢሉ ሸለል ኢልዎ። ሓቂ ዘረባ ኩሉ ዝገበርናዮ ጉድለታት ደቅና እንዲዮም ክስታይ ስለ ዘይብሎም እንዲዮም ጥራሕ እንዲዮም መፂኦም ተጋዲሎም እንዲዮም ገለ እንዳበለ ብዙሕ ግዜ እቲ ብዙሕ ጌጋታት ክደራረብ፣ እታ ናጽነትና ከይትፍርከሸና፣ እታ ናጽነትና ከይትስበረና ግዲ ዝፈርሕ ነይሩ ኮይኑ ተጸሚሙና። ሸለል ኢልና እኳ ዘይኮነስ ተጸሚሙና። ኣብ በብእዋኑ ይነግሩና ነይሮም። ንጋገም ምንባርና ኣብ ምምሕዳራት ይዛረብ ነይሩ ሰብ ገለ። ግን ዓቕሊ ገይሮም ብዓቕሊ እዮም ተዓቂሉ እቲ ህዝቢ ደቁ ካብ ገዝኡ መንጢሎም፣ መንጢልና ናብ ኣገልግሎት ገለገለ ክነብል ከለና እውን ዓቕሊ ገይሩ መስለኒ ነቲ ጸላኢ ከይመጸና። ሕጂ ከዓ እዛ ናጽነት ከይንስእና ከም ህዝቢ ኤርትራ ገይሩ ናጽነቱ ዝሓለወ የለን። እቲ መጀመርያ ምናልባት ደኸውን ተባሂሉ እቲ ናይ G15 ክእሰሩ ማእሰርቲ ምስ በዝሐ ገለ ምስ ፈትሐ ግን ርዒዱ ልዕሊ ኩሉ ዘርዓዶ ጨካን ምዃኑ እዚ መንግስቲ ከም ዘይምሕር ዝፈለጠ ህዝቢ ኤርትራ ንስንኩላን ምስ ረሸነ እዩ። ንስንኩላን ምስ ረሸነ ሕጂ ጨካን ምዃኑ ካብዚ ምሕረት ከም ዘይበሃሉ በብእዋኑ ከዓ እቲ ተጨውዩ ሰብ ዝጠፍእ ዝነበረ በብእዋኑ ሰብ ምናልባት ኣየ ዓዊሉ እውን ስለ ኣብኡ ዘይዛረበሉ እቲ ናይ ጸጥታ ኣርዒድዎ መስለኒ። ሕጂ ታሽሙ ኮይኑ ከምቲ ዝግባአና ኩላና ኣብኡ እንዲና ነርና። ከምቲ ዝግባአና ኣይመከትናዮም። ከምኡ ስለ ዝኾነ ከዓ ክፍታሕ ክፍታሕ እንዳበለ ሳዕሪሩ ገቢሉ ከዓ ሕጂ ኣብ ዘይወፀሉ ከም ዝለክዕ ኣብ ትሕቲ ጓና ዘሎ ሕጂ ፈሊጥዎ እዩ። ጓና ምዃኑ እቲ መንግስቲ ሲ ጓና ንህዝቢ ኤርትራ ምዃኑ ኣጸቢቑ ስለ ዝፈለጦ ሕጂ ብረብሓ ዝተደናገረ ንረብሕኡ ንበይኑ ውልቁ ዝሓስብ ተዘይኮይኑ ሙሉእ ህዝቢ ኤርትራ ሕጂ ፎእ ኢልዎ እዩ። ፎእ ስለ ዝበሎ ድማ ክትመጽእ እያ እታ መዓልቲ እኳ ክትግበር እያ። በብእዋኑ ንርኢ ኣለና። ብሓንሳብ ሕብር ኢሉ ስለ ዘይኮነ ንህወኽ ከዓ ስለ ዝኾንና እምበር ይመጽእ እዩ እኮ ዘሎ፣ ይበስል እዩ ዘሎ። ሓንቲ መዓልቲ ኸኣ ክትትኮስ እያ እኳ፣ ክትመጽእ እያ እታ ንደልያ ነገርሲ ክትመጽእ እያ፣ ክቕይርዎ እዮም፣ ክገብርዎ እዮም። ህዝቢ ኤርትራ ኣበይ ምስ ከደ፣ ሰራዊት ኤርትራ ኣበይ ምስ ከደ ኣሎ ክገብሮ እዩ ኸኣ። መዓልቲ ምናልባት ኣብኡ ኣብዚ ኾንካ ሕጂ ከምዘይገበሩ ከምዘይገበሩ ቀሊል እዩ ኖ። ከም ዝብለኪ ስለ ዝነውሖ ሰብ ስለ ዝመረሮ ክሓጽረሉ ንህወኽ ስለ ዘለና እምበር ክግበር እዩ። ናብ ዘብሎ የብሉን ኢሳያስ፣ ናብ ዝገብርዎ የብሎምን። እታ ሃገርና ኣላ፣ ሃገርና ኸኣ ሰራዊትናን ህዝብናን ከሎ ሓንቲ ከም ዘይከውን ኣነ ተጠራጢረ ኣይፈልጥን። ክኸውን እዩ ኸኣ፣ ናይ ብሓቂ ክቕየር እዩ። ናይ ብሓቂ እቲ ምድንጋር፣ እቲ ምክፍፋል፣ እቲ ገለገለ ትብልዮ ዘለኺ፣ እቲ ምክፍፋል እሱ ኮነ ኢሉ ኣብ ምክፍፋልና ኩሉ ገዛኢና፣ ኩሉ ንኤርትራ ክብድላ ዝመጸ ኩሉ ግዜ ምስ ከፋፈለ እዩ። ሕጂ ንኤርትራ ዝብድላ ኸኣ ክታ ምክፍፋል ኣብ ቦታ ኣላ እንድያ። እዚኣ ኸኣ ብፍላይ ኣብዚ ደገ እያ ብዙሕ ትረአ። ስለ እታ ምክፍፋል ንሳ ካብ ታሪኽና ቁርብትለይ ምልስ ኢልና ንታሪኽና ስለ ዘይንርኢ፣ እንግሊዝ እንታይ ገይሩ፣ ብድሕሪ ኢትዮጵያ እንታይ እዩ ዝገብር ነይሩ፣ ገለ ኢልና ስለ ዘይንርኢ፣ ሕጂ ሓድሽ፣ ከም ብሓድሽ ምክፍፋልን ገለ ክትርኢ ከለኻ እዚ ዘሕዝን እዩ። እሱ ኸኣ ኮነ ኢሎም ዝሰርሕሉ፣ ኩሉ ጸላኢ ህዝቢ ኤርትራ ዝበሃል ዝሰርሐሉ እታ ምክፍፋል፣ ኣብ ምክፍፋል ስለ ዝነብር ንሳ ይገብሩ ኣለዉ። እዚኣ ኸኣ ክነቕሓላ እዩ ሰብ፣ ህዝቢ ኤርትራ ዓሻ ኣይኮነን፣ ክነቕሓላ እዩ። ምስ ነቕሓላ ኸኣ ክትውዳእ እያ። ኣነ ዝጠራጠረሉ መዓልቲ የብለይን። ክትውዳእ እያ፣ ክትነቕሓላ እያ። እቲ ዝበዝሕ ከምኡ ይሓስብን እዩ። ሕጂ ሓሓንሳብ ኣብዚ ሜድያ እቶም ዝዛረቡ ውሑዳት እዮም። እቲ ማይክሮፎን ሒዙ ኢዱ ዝሃቦ ድላዩ ሃለው ክብል ዝውዕል ውሑድ እዩ። እቲ ዝበዝሕ ኣብ ደገ እውን እየ ዝብለኪ። ኣብ ደገ እቲ ዝበዝሕ ህዝቢ ኤርትራ ኣርሚምዎ ተሓጒሱ ኣይኮነን፣ ሱቕ ኢሉ ዘሎ እዩ። ለውጢ ዘይደሊ ግን ዋላ ኣባላት ህግደፍ ሕጂ ህግደፍ ኢና ኢሎም ዘብሉ፣ ብዘይካ እቶም ንህግደፍ ዝድግፉ እውን ሕጂ ኣብዚ ደገ እውን እቶም ውሑድ ረብሓ ዘለዎም እዮም። እቶም ውሑድ ብረብሓ ተታሒዞም ዘለዉ እዮም። ኣሚኖሞ ኣይኮኑን። ነዚኣ ንሪኣ ዘለና ኤርትራ ክርኢሲ ዝኾነ ኤርትራዊ ደስ ኢላቶ ትሓድር፣ ባህ ትብሎ፣ ጽቡቕ ኣላ ዝብል ኤርትራዊ የለን። ንኤርትራ ናጻ ክትከውን፣ ኤርትራ ብሕጊ ዝተተኽለ ሃገር ክትከውንሲ መበል 59 ዓመት ህዝቢ ኤርትራ ካብ ዝቃለስ፣ ውልድ ካብ ዝብል ካብ ዝቃለስ፣ 59 ዓመትሲ መዋእል ኮይኑ። እቶም ንሕና ኣርኪብናስ ደቅና፣ ደቂ እተን ኣቐዲሞም ዝወለዱ ኸኣ ደቂ ደቅና ከማን ንጋደል ከለናሲ ነቶም ደቅና፣ ነቶም መንእሰያትና ንሱ ከይሓልፉ ኢና፣ እዚ ዝሓለፍናዮ ከይሓልፉ ኢና ኖ። እዚ ድምፂ ራድዮ ኤረና እዩ። የቐንየለይ ጋዜጠኛ ክበረት። ንኣብነት ኣብዚ ናይ ለንቅነ ዝቐነየ ውዑይ ዜና ብኣባላት ሓይልታት ምክልኻል ንድሕነት ሃገር ዝብል ቅንጸላታት እዮም ፈቲኖም ኣብ ኣዲስ ኣበባ ዝበሃል ዘሎ። ብዛዕባ ሓቅነቱ ከምቲ ዓንቶይ ዝበልናዮ ብርግጽ ንፈልጦ ነገር የለን። ግን ከምዚ ዓይነት ስርሒታት ንኣብነት ኣብ ኤርትራ እንታይ ለውጢ እዩ ከምጽእ ዝኽእል? ነዚ ዓንቶይ ንዛረበሉ ዝጸናሕና ኣብዚስ ናይ ሓባር ርእይቶ ክህሉ ክእል ዶ? ወይ ከምዚ ዓይነት ምቅንጻል ንባዕሉ እቲ ህዝቢ ነንሕድሕዱ ንኽታፋነን ወይ ንኽበኣስ ካልእ ጠንቂ ክኸውን ኣይክእልን ዶ? ኣብዚ ጉዳይ ኣብ ከምዚ ዓይነት ስርሒታት ናይ ሓባር ርእይቶ ክህሉ ክእል ድዩ? እወ፣ እንታይ ምስልኪ፣ እዚ ሕጂ እቶም ናይ ጸጥታ ኣባላት ገለ ሃሪሞም እንድዮም ዝብልዎ ዘለዉ። ኣነ እንታይ ከምጽእ ኣይክእልን እዩ። ሓደ ግዜ ለውጢ ክመጽእ ከሎ ግድነት እዩ፣ ደም ምፍሳስ እውን ክህሉ እዩ። ግን በቲ ዝቐለለ ብዘይ ደም ምፍሳስ ብሰላም ክኸውን ግን እቲ ተመራጺ። ብሰላም ግን ብረት ሒዙ ዘሎ በዓል ኢሳያስ ብሰላም ክወርዱ ኢልካ ስለ ዘይሕሰብ ግን ገለ ክህሉ እዩ። ግን ኣነ ከማን ከም ዝመስለኒ ክንድዚ ግዜ ዝወስድ ዘሎስ ብለባም ኣተሓሕዛ ዝወሓደ ክሳራ ጌርካ ነቲ ታሽሙ ምቕያር እዩ። ከም ዝብለኪ እቲ ዝወሓደ ስለ ዝብድል ዘሎ፣ እቲ ዝበዝሕ ተበዲሉ ስለ ዘሎ፣ ኣብ መወዳእታ ከምቲ ዕግርግር ክመጽእ ኢለ ከማን ከምኡ ከማን ኣይጠርጥርን እየ። ስለምንታይ ኩሉ ብሓንቲ በትሪ፣ ኩሉ ብሓንቲ በትሪ እዩ ተገዚኡ ዘሎ። ብሓንቲ ንኹሉ ዝፈልዮ የለን። ኢሳያስ ብምሉኡ ሰሜኑ፣ ምዕራቡ፣ ደቡቡ፣ ምብራቑ ብምሉኡ ሓንቲ እያ እታ በደል። ሓንቲ ስለ ዝኾነት እዚኣ ድማ ነቲ ስርዓት ምእላይ ጥራይ እያ። እታ ስርዓት ተተኣልዩ እቲ ሰብ ብሕግን ብታሽሙን መሪርዎ እዩ። ብሕግን ብስርዓትን ክመሓደር፣ ገበን ዝገበረ ብሕጊ ክሕተት፣ ኣብ ሕጊ ቀርብ፣ ሕጋዊት ሃገር ክትህልወና ስለ ንደሊ ዘለና ኣነ ኣይመስለንን። ሰምታይ ህዝቢ ኤርትራ ብሕጊ እዛ ናይ ሎሚ ቅድሚ ክልተ መዓልቲ እውን መንጎ ኳዜን ዘጋጠመት ሓንቲ ናይ መሬት ግርጫው ነይራ። ከምኡ ይብሉ እዞም ካብኡ ዝረኸብዎ ምንጭታት ኣብ ኳዜን ዓደንጎዳን ዝበሃል ከባቢ፣ ኳዜን ዓዜን በቲ ከባቢ ብመሬት ተባኢሶም። ሕጂ እንታይ እዮም ገይሮሞም? ዝባን ሕጊ እንተኢሎም እዮም ይብሉ ነይሮም እቶም ደቂ ዓዲ፣ ባዕላቶም ካብቲ ዓዲ ደው ኢሎም ካብ ቤተሰቦም ዝረኸብዎ ወረ ዝባን ሕጊ ኢሎም ጠጠው እንተቢሎሞ ዋላ ክሓርስ ኣይክእልን እዩ። ስለምንታይ ዝባን ሕጊ ስለ ዝበልካዮ ካብታ ሕጊ ሰንተት ኣይብልን እዩ። እዚ ማለተይ ዝባን ሕጊ ኢሎም ጠጠው ኣቢሎሞ ኣብቲ ዘረባታት ተላዒሉ ዲስፒት ተላዒሉ መንጎ እተን ክልተ ዓድታት እቲ መንግስቲ ሕጂ ኣሳቢቡ ምስ ካልእ ናይ ፖለቲካዊ ነገራት ኣዛሚዱ ብምልእታት ዓዲ ኣሲርዋ ኢሎም ይዛረቡ ነይሮም። ለንቅነ ዜና ዝመፀ ከምኡ ነይሩ ክልተ ሰለስተ መዓልቲ ትገብር። ሕጂ እዚ እንታይ ማለት እየ? ህዝቢ ኤርትራ ሕጊ ይፈልጥ እዩ። ህዝቢ ኤርትራ ዝባን ሕጊ ኢሉ ኣብ ዝኾነ እዩ ጠጠው ዘብሎ። ሕጂ ኣብኡ እውን እንተ ደኣ ብሕጊ ኸይድና ዝበደለ ኣብ ሕጊ ቀርብ፣ ሕጊ እንታይ ከም ዝገበረ ተራእዩ ኣብታ ሕጊ ቀሪቡ ብሕጊ ሕተት። ሕጂ ከምኡ ስለ ዝኾነ ኣነ ሕጂ ክንፋለስ፣ ደድሕድሕና ደም ክንዋፃእ፣ ደድሕድሕና ክንቀታተል ከምኡ ኣይፅበን እየ። ከምኡ ኣይከውንን እዩ ካብ ኤርትራ። ኣብ ኤርትራ ነቲ ዘሎ ዓማፂ ስርዓት ምስ ኣልገስካ ብድሕሪኡ ሕጊ ጥራይ ዘናድየካ ኣይመስለንን። ከዓ ሰምታይ ከም ህዝቢ ኤርትራ ዝደመየ ኩናት ርኢና። ከምዚ ሕጂ ክብለክ ዝፀናሕኩ ሎሚ ሰፕተምበር ሲ መበል 59 ዓመት ኢና ካብ ቃልሲ ልክዕ ግደፍ እዮ እቲ ብረት፣ እቲ ፖለቲካዊ ቃልሲ፣ እቲ ብረታዊ ቃልሲ ግን ዳርጋ 59 ዓመት ሙሉእ ሲ ክንቅተልን ክንመውትን ክንቅበርን ክንስዋእን ሓሊፍናዮ ፀኒሕና። ሕጂ ኣብዚ እዚኣ ዝደልያ ሰብ የለን። ኣብ ኤርትራስ ሰላም እዩ ዝደሊ። ሰላም ስለ ዝደሊ ናይ ብሓቂ እታ ብሰላም እውን ክውደው እዩ። ጥራይ እዚ ስርዓት ምልጋስ ጥራይ እታ ሓንቲ ሽግር ዘላ ነዚ ስርዓት ምልጋስ እያ። እዛ ስርዓት ከዓኒ ብውሽጢ ዘለና ብደገ ዘለና ንሰላም ፀዊዕና ንሰላም ሒዝና እቲ ክግበር ዝኽእል ብሕጊ ሓቲትና ብሕጊ ከዓ ክንምልሶ፣ ብሕጊ ክምለስ ከዓ ክንፅዕር ኣለና። እዚኣ እየ ዝብል ኣነ። ሕራይ ኣኽብረት ይቐኒየለይ። ካልእ እቲ ኣንጻር ሰራዊት ኤርትራ ዝግበር ናይ ምንኣስን ናይ ምቁንጻብን ዋላ ጸለመን ዓቕሚ ከም ዘይብሉ ዋላ ሓንቲ ነገር ክገብር ከም ዘይክእል ካብ እቶም ጸላእቲ ናይ ኤርትራ ንላዕልስ እቲ ባዕሉ እቲ ህግደፍ እውን ኮነ ኢሉ ዘውርዮ ወረ እዩ። ምእንቲ ካብ ውሽጢ ተስፋ ክቆርጽ እቲ ሰብ ሓንቲ ነገር ክገብር ከም ዘይክእል ንነብሱ ምእንቲ ክኣምንን ነቲ ናይ ብሓቂ ናይ ውሽጢ ስግኣቱ ንምሽፋንን ተስፋ ከም ዝቆርጽን ንምግባርን ዝግበር ጎስጓስ እዩ ዝብሉ ኣለዉ እሞ እንታይ ገምጋም ናትክኸ? ልክዕ እንታይ መስለኪ፣ ዋላ እቲ ስደት ከም ዝብለኪ ተበዝሐ ኣብ ውሽጢ ዘሎ ህዝብና ሲ ማዕለያ የብሉን። ሰራዊትና እንታ ሙሉእ ኣሎ፣ ዓቕሚ ኣለዎ፣ ክገብር ይኽእል እዩ። እቲ ገዲፍናዮ ዝመፀና ሰራዊት ኢና፣ እቲ ዝረኣናዮ ሰራዊት ኢና፣ ካልእ ኣይኮነን መፅዩ። ኣብዚ ከዓ ገለ ወፂ ኣለዎ፣ ብብዝሒ ወፂ ኣሎ። እንተዘይኮነ ህዝብናን ሰራዊትናን ኣብ ቦትኡ ኣሎ፣ ክገብር ይኽእል እዩ። እዚ ብደገ ኩሉ ሰብ ተፀንቂቑ እቲ ዓዲ ሰብ የብላን። ዋ፣ ዓዲ ሰብ ተዘይብላ እንታይ ኢልና ንቃለስ ኣለና? እንታይ ኮይኑ ዘይብላ ዓዲ ሰብ ኣሎም ፈረቓን ይፅመም ኣሎ። ግን ከማና ብገዲፍዎ ዝወፀ የለን። ተፀሚሙ ነቲ ኩነታት ኣፅኒዑ ክቕይር ዝኽእል ኣሎ። ሰራዊት ኣሎ፣ ህዝብና ኣሎ፣ ሰራዊትና ኣሎ። ተፈላለየሉ እውን ኣይኮነን፣ ኩሉ ኣሎ። ኩሉ ብሓንሳብ መሪርዎ ስለ ዘሎ ሓደ መዓልቲ ክቕይሮ እዩ። እዚ ብፀላእቲ ዝበሃል ከምዚ ዶ ከምዚ ዶ ዝበሃል ግን ከም ዝብለኪ ንህዝቢ ኤርትራ ፀላኢኡ ዝኾነ ካብ ኢሳያስ ጀሚርካ ከም ዘየለና፣ ዓቕሚ ከም ዘይብልና፣ ከም ዝተዳኸምና እዚ እዩ ዝበሃል። እዚ ግን ኣይኮነን። ሰብ ተፀሚሙ እዩ ተፀሚምዎ እዩ ዘሎ። ሰብ መዓልቱ ፅበየሉ ኣሎ፣ ኣገባብ ከዓ ሓልወሉ ኣሎ። እዚኣ እየ ዝብል እምበር ኣሎ ሰራዊት ኣሎ ህዝቢ። እንታይ ኮይኑ ክገብር እዩ ከዓ ክንሪኦ ኢና። እኒሄለ ከማን ፅቡቅ ወረታትን በትን በትን ንመፅእ ክገብር እዩ ኣሎ፣ ክቕይሮ እዩ ከዓ። ናይ ብሓቂ ዘይቅየር ነገር የለን፣ ክቕይሮ እዩ። ካልእ ምስኡ ተጋራጫው ዝመስል ጎስጓስ እውን ኣሎ። በቲ ሓደ እቲ ሰራዊት ናይ ኤርትራ ሃገሩ ከድሕንን ሃገሩ ክከላኸልን ይድለ፣ በቲ ካልእ ከዓ እቲ ኣገልግሎት ዝበሃል ኣብ ማዓስከር ሳዋ ዝግበር ወታደራዊ ተዓሊም ከዓኒ ንኤርትራ ዝጎድእ እዩ፣ ክዕፀ ኣለዎ ዝብል ኣሎ። ኣብዚ ቁርብ ተጋራጫዊ መስል ኣብቲ ኣገልግሎት ዘሎ ኣተሓሕዛን ኣገባባትን ድዩ ትጉድለት ዋላ ብመሰረቱ እዩ እቲ ወታደራዊ ተዓሊም ንኤርትራ ዘየድልያ? እንታይ መሲልከ እዚ ዞባ ቀርኒ ኣፍሪቃ ሲ ኩሉ ግዜ ዋላ እቲ መጀመርያ ዋላ ትዝክርዮ ኢኺ ዋላ ኣብ ገለ ከለና ንርኢ ነርና እቲ ዞባ ብሰንኪ እቲ ስትራቴጂያዊ ኣቀማምጥኡ ኩሉ ግዜ ናይ ዕግርግር ቦታ ብዙሕ ሰብ ጠማቲኡ ተባሃጊ ቦታ ስለ ዝኾነ ኩሉ ግዜ ብሰላም ክንነብር ኢና ኢልካ ኣይትሓስብን ኢኻ። ስለዚ ኩሉ ግዜስ ኣሎ ከምዚታት ክህሉ ኣለዎ። ዓቕሚ እንተዘይብልካ ድማ ዝኾነ እዩ ክግዳዕካ። ስለዚ ናሽናል ሰርቪስ ምእዋጁ ሃገራዊ ኣገልግሎት ምህላው ንሱ ሕማቕ ኣይኮነን፣ ንሱ ይኮነን ሕማቕ ግን መዓልቲ ይግበረሉ። ዓመትን 8 ወርሕን እዩ ተኣዊጁ ነይሩ እቲ መጀመርያ። ዓመትን 8 ወርሕን መዓልትኻ ኮንካ ከይድካ ተዓሊምካ ትመፅእ ንሃገርካ ደው ክትብለላ እሱ እንታሽሙ ይኮን ምስቲ ዋሕድና ህዝቢ ኤርትራ ውሑድ እዩ፣ ውሑድ እዩ ግን ሃገሩ ክከላኸል ሃገሩ ከብል ብውሑድ ኢና ኖም ምስ ሽዑ 3-4 ሚልዮን ኢና ነርና ምስ 60 ሚልዮን ህዝቢ ኢትዮጵያ ኢና ተዋጊና ስዒርና። ሕጂ እቲ ዋሕድና ኩሉ ግዜ ከም እስራኤላውያን ንኣብነት ውሑዳት እዮም፣ ግን ከም እቲ ዋሕድና ኣብ ሓይልና ክንጥቀመሉ ክንገብሮ ኣለና። እቲ ዋሕድና ሲ ፅቡቅ ጌርና ሓያላት ኮይና ፅቡቅ ጌርና ተጠቂምና እንታይ እዩ ዘድልየና ፈሊጥና ክንገብር ፅቡቅ እዩ። ሃገራዊ ኣገልግሎት ኣይኮነን ሕማቅ። ሃገራዊ ኣገልግሎት ሃልዩ ግን ልክዕ ብክብሪ 18 ወርሒ ገይሩ ይምለስ ናብ ቦትኡ። ሽዑ እንተደልዩ ይመሃር፣ እንተደልዩ ይገይሽ፣ ተማሂሩ ክመፅእ እንተደልዩ ደገ ነፃ ኸውን። ኩሉ ድማ ከም ዝረኣኽዮ ኣብቲ መጀመርያ እስካብ ሓምሻይ ዙርያ ሲ ባዕሉ ሰብ ከማን ግቡኡ ገይሩ ግቡእካ ንሃገርካ ምግባር ኢሉ ስለ ዝተቐበሎ ባዕሉ ከማን ዝወርድ ነይሩ። ባዕሉ ወሪዱ 18 ወርሒ ገይሩ ይመፅእ። ድሕሪኡ ናብ ድላዩ ደገ እውን ይኸዱ ነይሮም። ግቡኡ ስለ ዝገበረ ነፃ እዩ። እንተደልዩ ክሰርሕ ግን ኣብ ርእሲ እዚኣ እንታይ ኣላታ ኩሉ ግዜ ትጎድል። ግቡኡ ዝገበረን ግቡኡ ዘይገበረን ከዓኒ ኣፍልጦ ክህልዎ ኣለዎ። ሕጂ እሱ እዩ እቲ ፀገምና። ህዝቢ ኤርትራ ስለምንታይ ሕጂ እቲ መስዋእቲ ከምቲ ናይ ቀደም ከምዚ ዶ ገለገለ ንብል ዘለና? እንታይ እዩ ከዓ መስለኪ? ስርዓት ኢሳያስ እቲ ቀዳመይቲ ነገር ዝገበራ ነቲ ዝተጋደለ፣ ነቲ ዝሰንከለ፣ ነቲ ግቡኡ ዝገበረ ሰብ ኣኽብሮት ኣይሃበን። ሕጂ ኣደ ኣርባዕተ ደቃ ዝቐበረት፣ ዝተሰውአት፣ እታ ገዛ ዝፀነተት፣ እታ ስንቃ ኩሉ ደድሕሪ ገድሊ ኸይዳ ጥራሓ ዝተረፈት ዝደኸየት ስድራ ተመሊሱ ፃምኣ ኣይሃባን። ፃምኣ ምሃብ ኣኽብሮት ከማን ኣይረኸበትን። ሕጂ ነቲ ንእሽተይ ከዓ እንታይ ኢና ንምህሮ ዘለና? እንተ ደኣ ጌርካ ተሰዊእኻ ኣለዉ። ሕጂ ስንኩላን ልዕሊ ኩሉ ኣነ ኩሉ ግዜ ከይዘከርኮም ክሓልፍ ዘይደሊ፣ ስንኩላን ኣብ ማይ ሓባር ኣብ ቃኘው ገዲፍናዮም ኣለና። ሕጂ እቶም ዝተቐብሩ እኳ ተቐቢሮም ድዮም፣ እቶም ስዋት ተቐቢሮም ድዮም ኣይርእይዎ ስምዕዎ። እዚኦም ስንኩላን ግን ህያው ምዉታት እዮም ዘለዉ፣ ድርእይዎ ዘለዉ ካብ ፓራላይዝ ኮይኖም። እዚ ኩሉ መዓትን ፀገምን እዚ ኩሉ ተጋዲሎምሉ ንሳቶም ከማን ክብሪ ይረኸቡን። ሕጂ እቲ ንእሽተይ እንታይ ዝርኢ? ንሃገርካ እንተተሰዊእኻስ እዚኣ ድያ ተዓጨኻ ዝብል ከዓ ኣሎ። እዚ ሕጂ ጌጋ እንድዩ። እዚ መንግስቲ ኩሉ እንድዩ ጌጋ ገይርዎ። ንሕና ግን እንታይ ክንፈልጥ ኣለና? ግቡኡ ዝገበረ ሰብ ኣገልግሎቱ ዝገበረ ድዩ? ንሃገሩ ዝወደቐላ ድዩ? ንሃገሩ ዓይኑ ዝኸፈለላ፣ እግሩ ዝኸፈለላ፣ ፍርቂ ኣካላቱ ቀቢሩ ዝመፀ እቲ ግቡእ ክብሩ ክወሃብ ከዓ ግቡኡ ስለ ዝኾነ እዚ ከዓ ቀዳምነት ኣብ ሃገርና ክስራሓሉ ዘለዎ ክንሰርሐሉ ከዓ ኢና። ኣብቲ ሓገራትና ንግቡኡ ዝገበረ ፃማ ክወሃቦ፣ ኣፃምኡ ክፍለጥ፣ ህዝቢ ብኣኽብሮት ክትሓዝ፣ እቲ ዝግብኦም ክግበረሎም። እዚኦም ኩሎም ኣገልግሎት ዳርጋ 20 ዓመቶም ገለ ዝገበሩ ኣለዉ። እዚኣቶም ሕጂ ሞይኦም ክፍለጥ ኣለዎ። ወተሃደር ምዃን ከምዚ ብደገ ትርእዮ፣ ናይ ወተሃደራዊ ክዳን ንሃገርካ ተተኸዲንካላ፣ ንባንዴራኻ ተተኸዲንካላ ሲ መዓት ክብረት እዩ ዘለዎ። ነፃ ትምህርቲ ኣለዎ፣ ነፃ ሕጊ፣ ኩሉ ነገር። ከምኡ ድማ ክመፅእ ኣለዎ ኣብ ሰራዊትና። ፅባሕ ንግሆ ንኩሉ ሕጂ ነቲ ተጋዲሉ ዝሰንከለ ኩሉ እዚ ግቡኡን ክብሩን ክወሃቦ ከዓ ኣለዎ። እዚኣ እንተጌርና እቲ ክብርታትና ንመልሶ። ሕጂ ግን ብሳላ እዚ መንግስቲ ነቲ ዝተጋደለ ነቲ ዝሰንከለ ስለ ዘየኽበረ እንታይ እዮም ዝርእዩ ዘለዉ? ነዚ ሃገር እንተሰሪሕካላስ ትርጉም የብልካን። ንርእስኻ ስድራ ቤትካ ተጥፍእ፣ ንስኻ ተጥፍእ። ኣደ ስዉእ ስድራ ስዉእ እያ ዘኽቲማ እምበር እታ ደገ ዝሰደደት እታ ተሰዲዳ ዝመፀት ግን ንሳ ግን ኩሉ ግዜ ከምቲ ንብሎ ዝነበርና ቅድም እንዳሰሓቕና ሳምሶናይት ዶላር ሒዝካ ተመፂኻ ኣብቲ ኢሳያስ ባዕሉ እዩ ዝቕበለካ። ከምኡ ኢልና ንስሓቕ ነርና ኖ። ዝተጋደለ ግን ክብሪ ስኢኑ። ሕጂ እዚ ኩሉ ሳዕቤን ኣለዎ። ነዚ ንሪኦ ዘለና ሕጂ እውን ዛሕተል ኢልካ ሓሲብካ ምኻድ ሳዕቤን ኣለዎ። ግን እዚ ከርዕደና የብሉን። እዚ ሓደ ካብቲ ጉጉይ ኣሰራርሓ፣ ሓደ ካብቲ ታሪኽና ንምብላል ዝተገብረ ስለ ዝኾነ ነዚ ታሪኽና እዚ ክንመልሶ ኢና። ንሃገሩ ዝተወፈየላ፣ ንሃገሩ ዘገልገለላ፣ ንሃገሩ ዝተበጀወላ ከዓኒ ቀዳምነት ብክብሪ ተሰሪዑ ብክብሪ ክረአ ከም ዝገብር ክኸውን እዩ። ማለት ኣብታ ትመፅእ እታ ንሪኣ ዘለና እታ እንደልያ ዘለና ኤርትራ እዚታት ከዓ ቀዳምነት ክወሃብ ዘለዎ ጉዳይ እዩ። ሕጂ እዚ ሰራዊት ከብል የብሉን። ሰራዊት ሕጂ ከምዚ ኢሳያስ ሒዝዎ ዘሎ ኣይኮነን ክትሓዝ። እታ እንደልያ ሃገር ምስ መፀት ሰራዊት ከዓ ግቡእ ብክብሪ ክትሓዝ ከቢሩ ክነብር ካ እዩ። ስለምንታይ ንሱ እዩ ሃገር ኣውሒሱ፣ ነዚ ሃገር ከይትድፈር ኣውሒስዋ ተልዩን ንሱ እዩ። ኣብዚ ኮይና ስለ ዝተዛረብና ኣይኮናን። እዚ ብዘሎ ልክዕ እዩ። እቲ ሓገዝ ኣለዎ፣ ሞራል ኣለዎ። ኩሉ ሰብ፣ ኩሉ ኤርትራዊ ኣብዚ ደገ ዘሎ እውን ናይ ብሓቂ ከየስተናዕኩ ኩሉ ከይደቀሰ ዝሓድር ብናይ ሃገሩ ጉዳይ መፂኡ ሃገሩ ደርቢ ዝነብር ኤርትራዊ የለን። ኩሉ እታ ዝገደፋ፣ እቶም ዝገደፍናዮም ብፆትና ካብ ምዝካር ዒሕ እንዳበልካ ኢኻ ትሓድር፣ ዒሕ እንዳበልካ ኢኻ ትነብር። ኣብዚ ጥዑም የለን። ስደት ጥዑም ከም ዘይኮነ ከዓ ንሪኦ ኣለና። ዝገደፍናዮ ሃገር ሲ ከነብላ የብልናን። ኦኬ። የቐኒለይ ኣኽበረት። ወታደር ክኸውን ንዘይትደልዮስ ወታደር ኢኻ ትገብሮ። ስለዚ እቲ ህዝቢ ኤርትራ ዘሎ ስርዓት ነቲ ካብ ውሽጢ ኤርትራ ክመፅኦ ዝኽእል ስግኣት ናይ መንእሰያት ማለት እዩ ዓጢቖም ንኸይምክትዎ እሱ ቀዲሙ ኣዕጢቑ ወታደር ምዃን ማለት ወይ ምዕጣቕ ማለት ከም ድጸልእ እዩ ገይርዎ። ናተይ ግምት እየ ዝዛረብ ዘለኹ። ስለዚ ብዙሕ ሰብሲ ወታደር እንድሕር ኮይኑስ ብኣንጻሩ ክዓጥቕ ክቃወም ገለ ኢኻ ትጽበዮ። ግን ብሓይሊ ወታደርን ዝገበርካዮን ብዘስካሕክሕ መገዲ ህይወቱ ከም ዝጸልእ ጌርካ ድሓስካዮ ወታደርን ንምሉእ ዕድሚኡ ብዛዕባ ውትድርና ኣትረፍ ክሳተፎ ክሰምዕ እውን ኣይደልን እዩ። ሕጂ እቲ ኣብ ኤርትራ ዝተገብረ ኣተሓሕዛ ናይቶም ሃገራዊ ኣገልግሎት እውን ብግብሪ ከም ዝረኣናዮ ከምኡ እዩ። እቲ ውፅኢትሲ ብኣንጻሩ እዩ ኮይኑ፣ ክንዲ ንኤርትራ ዝጠቅም ንኤርትራ ዝጎድእ፣ እቲ ኩሉ ኣብ ልዕሊኦም ዝፈሰሰ ጸጋታት እውን ዋላ ሓንቲ ዝተጠቕመሉ የለን። ዋላ ዝጠቕሞም ነገራት እውን ኣይተጠቐሙሉን። ኩሉ ሰብ ኣንጻርቲ ዝተገብረ ኣተሓሕዛ ክምክትስ ይትረፍ፣ ነብሱ ናብ ዝመርሖ ወይ እግረይ ኣውፅእኒ ኢሉ እዩ ክሃድም ተራእዩ እሞኒ። I think ብዛዕባ ሰራዊት ኤርትራ ዘለኪ ትስፉ ትዕዝብትታትን ተመክሮን ብዙሕ እዩ። ግን ሎሚ ምዛ ናይ ለንቅነ ውዒቲ ዜና እሞ ከዓ እቲ ትፅቢት ብዙሕ ልዑል ስለ ዘሎ፣ መዓት ተስፋታት እውን ንሰምዕ ስለ ዘለናስ ብዛዕባኡ ገምጋም ክትብኒ ዓዲመኪ ነይረ። መኽበረት እንታይ ኣሎ መወዳእታ ክትብልዮ ትደሊ? ያ፣ ከምዛ ዝበልክያ እንዲኸ፣ ኣብ ኤርትራ ሰራዊት ኢሉ ዝተቆፀረ የለን። ኣብ ኤርትራ ሃገሩ ዝከላኸል ዘሎ ከም ዝኾነ ኩሉ ኤርትራዊ እዩ ዘሎ። ሰራዊት ተባሂሉ ተቆፂሩ ዝኸደ ኣብ ውትድርና የለን። እዚ ኣተሓሕዛ እዚ ብሰንኪ እቲ ስርዓት ምዃኖም ከዓ ዝጠፍኦም ኣይመስለንን። ኩላቶም ዝተማሃሩ ዩኒቨርሲቲ ዝወድኡ፣ 12 ዝወድኡ እዮም። ስለዚ ሕጂ ሲ እዚ ኣይኮነን። ኢንፋክት ሰራዊት ተኾንካ ኣተሓሕዛ ናይ ሰራዊት ንበይኑ እዩ። እዚ ናህና ግን ብኣበል ትነብር፣ ከብድኻ ጠሚኻ ትሓድር፣ ብሰንኪ ኩናት ናይ ወያነ ተባሂሉ፣ ብሰንኪ ዶባት ተባሂሉ ሰራዊት ክኸውን ዘይደሊ፣ ማተይ ሰራዊት ዘይኮነ ሰብ ኣገልጋሊ ናይ ውልቀ መራሕቲ ትኸውን። ፋሕጭን ግራሕን ክኣትዎም፣ ተማሃራይ እንዲ ኩሉ ግዜ ለውጢ ዘምፅእ፣ ንሱ ከይምፅእ ሕጂ ንባዕሉ እዚ 12 ክፍሊ ኣብ ሳዋ ምግባሩ፣ ንባዕሉ እቲ ቤት ትምህርቲ ምዕፃው፣ ንባዕሉ ኣብ ገለ ምባሉ ፋሕፋሕ እንተቢልካዮ ንሱ እዩ። ግን እዚ ኣይቅፅልን እዩ። ተተጨቁንካስ መጀመርያ ውፁዕ ንሱ እዩ ኖ። ውፁዕ ተኾንካ መን እዩ ዝብገስ? መጀመርያ እቲ ዝተወፅዐ እዩ ዝብገስ። እቲ ዝተወፅዐ እዩ ዝጋደል። ሕጂ እቲ ገድሊ ተጋደልቲ ኣለዮም፣ ተጋደልቲ እዮም። ሕጂ ቀዳሞት ውፁዓት ካብቶም ውፁዓት ተጋደልቲ እዮም ኖ። ፃምኦም ኣይረኸቡ፣ ከርተት ኢሎም ድሕር ኩሉ ነገር ሰንኪሎም ከም ዝብለክ እየ። ፍርቂ ከብዱ ቀቢሩ ዝኣተወ ኣሎ፣ ፍርቂ ነብሱ ቀቢሩ ዝኣተወ ኣሎ። ብደም ብፆቶም ዝቐፀሉ ህይወቶም ክንደይ መጓእትን መስዋእትን ኣቢሎም ኣብ ዓዲ ሃገር መፂኦም ብክብረት ሰራዊት ስለ ዝነበርካ፣ ቆራፅ ስለ ዝኾንካ፣ ገለ ስንኩል ስለ ዝኾንካ ኣብ ዝወፃኢ ኣብ ዘይገልገልካሎም ሓደ ጡብ ከማን ሃገሮም ክሃንፁ ዘይሓገዝካዮም እዚኦም ብክብሪ ተሓዙኻ። እዚ ተሓሓዛ እዚ ኣብ ዓድና ክንገብሮ ንኽእል ኢና፣ ክንገብሮ ኢና ኸ። እዚኣ ጥራይ ሕጂ ብኣፀቢቕና እቲ ኣርዑት ናይ ኢሳያስ ከቢድዎ ስለ ዘሎ ሰብ፣ መሪርዎ ስለ ዘሎ፣ በቲ ሓደ ወገን ከዓ እቲ መሬትና ኢሉ ከዓ እቲ ኩናት ናይ ደቡብ እውን ኣይሓገዘናን። እሱ ፀገም ስለ ዘለዎ ተዘይኮይኑ ናይ ሃገርና ጉዳይ ናይ ደቡብ ኩናት እንደሞ ከምቲ በታ ስምምዕ ናይ ኣልጀርስ በታ ዳሕራይ እውን ዝተወሰነልና ኢትዮጵያ መሬትና ገዲፎምና ነይሮም ተዝኾን እኮ ኢሳያስ መመኽንያት ኣይነበሮን፣ ኣይምነበሮን እኮ። ሰራዊት ግምጥል ኢሉ ምስ ወፀ እሞ ድሕሪኡ ምርኣኽዮ ነርኪ። ግን እታ መሬት እያ ኩሉ ግዜ ንኢሳያስ መመኽንያታ ትኾኖ። ኩሉ ግዜ መሬትካ ብመሬቱ ኤርትራዊ ከዓ ከም ኣሕሊፉ ከም ዘይህብ ስለ ዝፈለጠ መሬትና ተታሒዙ ከሎ መመኽንያታ እያ። ኣብዚ እውን ርኢኽዮ ኢኺ። መሬትና ተታሒዙ ኣሎ ተባሂልና፣ ኣብ መሬትና ተታሒዙ ኣሎ ተባሂሉ ሰብ ኣብኣ እዩ ነይሩ። ድሕሪኡ ኢሳያስ ደው ኣየድልየናን እዩ፣ ሓደ ሃገር ኢና ምስ በለና ግን እዛ ኩላ ኣብ ገገዝኣ ዝነበረት እውን ኣብዚ ደገ ዝነበረ ናህሪ እውን ርኢኽዮ ወፂኡ ሰብ ተገንጢሉ። ሕጂ እቲ ሕልኽልኽ ዝበለ እዩ። በታ መሬት ሲ ተፃዊትልና እዩ ኢሳያስ ደብና ከነውሕስ ኢሎም። ሕጂ ደብና ዶ ኢልካ ሲ ቁርብቲ ሰብ ሓቦ ገይሩ እዚ ከምዚ ኢልና ከለናስ ንበላዓ ከይንህባ እዛ ሃገር ከምኡ ከይከውን ፍርሒ ነይርዎ። ሕጂ ግን ተራ ኣረጋጊፅልና እንድዩ፣ ሓደ ህዝቢ ኢኹም ኢልና እንድዩ። ንሓደ ህዝቢ ክንከውን ግን 50 ዓመትና ብረት ኣየልዓልናን። ቅድሚኡ ከዓ ክንደይ ዓመታት ፖለቲካዊ ቃልስታት ተኻይዱ እዩ። ህዝቢ ኤርትራስ እዚ ኩሉ ዳርጋ 70 80 ዓመት ኤርትራ እንዳበለ ሲ ሕጂ ብሓደ ኢሳያስ ከም ዘይትብል እዚ ኣይጠራጥርን እየ። ብውሽጥን ብደገን ኮይኑ ሰብ ከዓኒ፣ እዚኣ ናይ መዓልቲ ሕቶ እያ፣ ናይ ብሓቂ እያ። የቐኒለይ። ያ። ክብረት ይሃብኪ ኣኽበረት። የቐኒለይ ንዓይ ከዓ ንዓኻ የቐኒለይ ሬድዮ ኤረና ጋዜጠኛ፣ ኣቃሊዕኹምና ሎሚ ንመጀመርያ። ጋዜጠኛ ኣሰና ምዃንክ ከዓ ኣይነገርኩን፣ ረሲዐዮ ከዓ። ኣብ ኣሰና ከዓ ትሰርሒ ክደለኽ ገና እቲ ጋዜጠኝነቱ ናይ ገደፍክዮ ሙሉእ እሞ። ቆልዕልያ ከተብልና ዘለኽ ድሓን በትን በትን ንፍትን፣ ንፍትን፣ በትን በትን ንፍትን። እንታይ ደኣ? ኣራይ በሊ። ዓቕምኻ ንገብር፣ ዓቕምና ሓሳብ ንገብር፣ ልብኺ የስምረልኪ። ደቂስና ክንሓድር። ንእሽተይ ኣሜን፣ ኣሜን፣ ኣሜን። ንኹላህና፣ ንኹሉ ህዝቢ ኤርትራ። እወ፣ ሓሳብ ኣሜን። ኩልና እንድዩ፣ ንስኺ ግን ብዙሕ ግዜ ስለ ትጠቕስያ እየ እታ ክሬዲት እወ። ንዓኺ ድበኪ ዘለኹ። ናይ ብሓቂ ሓንቲ መዓልቲ እውን ተጠራጢረ ኣይፈልጥን ብእውነት። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ጋዜጠኛ ኣኽበረት ስዩም ዱብቲ ዝገበርክዎ ዕላል ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ተቋጺርኩም ኣይበለና። ሰናይ ቅነ።